ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ህጹጽ ሰበር ሓበሬታ ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብዙሓት ውጹኣት ሓበሬታታት ኣብ ዩቱብ ክጸዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም፣ ዜናታት ብቕልጡፍ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ክቡራት ሰማዕትና፣ ናይ ኣሜሪካ መራኸቢ ብዙሃን ኒውዮርክ ታይምስ ሎሚ ለይቲ ዘገርም ሰበር ዜና ሒዙ ወጺኡ ኣሎ። ንሱ ድማ እስራኤል ምስ ኣሜሪካ እናተደራደሩ ዝርከቡ ናይ ኢራን ተደራደርቲ ዝኾኑ ቃሊባፍ ንምቕታልን ውሳነ ከም ዘሕለፈትን ልዑል ምንቅስቓስ እናገበረት ከም ዝኾነትን ተሰሚዑ ኣሎ። ነዚ ናይ እስራኤል ናይ ቅትለት ምንቅስቓስ ስዒቡ ናይ ኣሜሪካ ናይ ስለላ ሓይልታት ኣቐዲሞም ነቲ ኩነታት ከም ዝበጽሕሉን ነቶም ናይ ኢራን ተደራደርቲ እናሓለዉ ክሳብ ሎሚ ከም ዘጽንሐዎምን ኒውዮርክ ታይምስ ጸብጺቡ ኣሎ። ብዛዕባ እዚ ጉዳይ እዚ ዘገርም ዝተባህለ ሰበር ሓበሬታ እዩ ወጺኡ ዘሎ። ዝርዝር ናይቲ ኒውዮርክ ታይምስ ጸብጻብ ዘስምዐኩም ክኸውን እዩ። ብኻሊእ ወገን ክቡራት ሰማዕትና፣ ተንተንቲ ንኣልጀዚራ ከም ዝነገርዎ ኣብ ማእኸላይ ምብራቕ ናይ ወሽመጥ ጎልፍ ዞባ ታሪኽ ተቐይሩ ኣሎ ኢሎም። ነዚ ዝበሉሉ ምኽንያት ድማ ዞባውያን ሃገራት ዓረብ ብፍላይ ድማ ብቐንዲ ደረጃ ሕቡራት ዓረብ ኤሚሬትስ ምስ ኢራን ቀጥታዊ ዝኾነ ርክብ ብምጅማራ እዩ። ካብዚ ንደሓር ኣብ ሓይሊ ምክልኻል ኣሜሪካ ካብ ምእማን ብፍላይ ድማ ናይ ኲናት መሳርሒ ምምቻው ካብ ምህናጽ ይትረፍስ ኣብ ውሽጢ ኢራን ኣቲኻ ኢንቨስት ብምግባር ምስ ኢራን ልዑል ዝኾነ ጽኑዕ ርክብ ብምፍጣርን ናይ ኢራን ስግኣት ንምቕናስን ይከኣል ብዝብል ውሳነ ከም ዝተበጽሐን ናይቲ ዞባ ሃገራት እውን ልዑል ርክብ እናገበራ ከም ዝኾና ተጸብጺቡ ኣሎ። ኣልጀዚራ እውን ብዛዕባ እዚ ጉዳይ እዚ ሎሚ ለይቲ ዘውጽኦ ሰበር ሓበሬታ ብሰፊሑ ዘስምዐኩም ጉዳይ ክኸውን እዩ። ክሳብ መወዳእታ ምሳይ ጽንሑ። ዝርዝር ሓበሬትኡ ከስምዐኩም እየ። ብቐዳምነት እስራኤል ምስ ኣሜሪካ እናተደራደሩ ዘለዉ ናይ ኢራን ተደራደርቲ ንምቕታል እናሓሰበት ከም ዝኾነት ተሰሚዑ። ኣሜሪካ እውን ናይ ኢራን ተደራደርቲ እስራኤል ክትቐትለኩም እናሓሰበት ስለ ዝኾነት በጃኹም ተጠንቀቑ ክትብል ንናይ ኢራን ተደራደርቲ ምጥንቃቕ ተጸብጺቡ ኣሎ። ናይ ኣሜሪካ መራኸቢ ብዙሃን ኒውዮርክ ታይምስ ጋዜጣ ሎሚ ለይቲ ብዘውጽኦ ዓሚቑን ሰፊሕን ናይ ምርመራ ጸብጻብ ከም ዘቃልዖ እንተኾይኑ፣ ናይ ፕሬዚዳንት ዶናልድ ትራምፕ ምምሕዳር ኣብ መንጎ ኣሜሪካን ኢራንን ዝተጀመረ ናይ ሰላም ዘተ ንምዕንቃፍን ብምሕሳብ፣ እስራኤል ልዑል ናይ ኢራን ተደራደርቲ ዝኾኑ ናይ ፓርላማ ኣፈ ጉባኤ መሓመድ ባገር ቃሊባፍን ናይ ወጻኢ ጉዳያት ሚኒስተር ዶክተር ዓባስ ኣራግቺን ንምቕታል ብዝለዓለ ኩነታት ብእስራኤል ወገን ውጥን ተዳልዩ ምንቅስቓስ ከም ዝነበረ ኣመልኪቱ። ቅድም ክብል ናይ ትራምፕ ምምሕዳር ብመንጎኝነት ሕቶ መሰረት እስራኤል ካብዞም ክልተ ልዑላት ናይ ኢራን ሰብ ስልጣናት ካብ ናይ ቅትለት ዕላማታት ዝርዝር ውሽጢ ክተውጽኦም ጸቕጢ ከም ዝገበረ ተጸብጺቡ ዝነበረ እኳ እንተኾነ፣ ሕጂ ዝወጸ ሓድሽ ሓበሬታ ከም ዘቃልዖ ግና ኣብ ኣሜሪካ፣ ኣብ ፓኪስታን፣ ኣብ ቀጠር፣ ኣብ ኢራን ሰብ ስልጣናትን ዝነበረ ናይ ስግኣት መጠን፣ ከምኡ እውን እስራኤል መተሓላለፊ ናይ ትራምፕ ምምሕዳር መምርሒ ናብ ጎኒ ብምግዳፍ ዝወሰደቶ ሓደገኛ ስጉምቲ ግልጺ ከም ዝገብሮ ገሊጾም። ኒውዮርክ ታይምስ ኣብ ሰበር ዜንኡ ሎሚ ለይቲ ከም ዝጸብጸቦ፣ እስራኤል ንቃሊባፍን ኣራግቺን ንምቕታል እንተወሓደ ሓደ ግዜ ፈተነ ጌራ ዝነበረት እኳ እንተኾነት፣ እዚ ኣዝዩ ሓደገኛ ዝተባህለ ናይ ቅትለት ውጥን ብዝለዓለ ጥንቃቐ ኣሜሪካ ወገን ክፍሸል ከም ዝኸኣለ ተጸብጺቡ ኣሎ። እዚ ሓድሽ ፍጻመ ኣብ መንጎ እስራኤልን ፕሬዚዳንት ዶናልድ ትራምፕን ምምሕዳር ብዛዕባ ኲናት ኢራን ዘሎ ዓሚቑን ፍልልይ ዘጉልህን ምዃኑ ዝተጸብጸበ ክኸውን ከሎ፣ ፕሬዚዳንት ዶናልድ ትራምፕ ንኣዋርሕ ብኽብረቶም ካብዚ ኲናት እዚ ንምውጻእ ዘኽእል ናይ ሰላም ስምምዕነት ንምግባር ብዝለዓለ ኩነታት ክጽዕሩ ከለዉ፣ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ግና ኣብ ልዕሊ ኢራንን ሊባኖስን ዝካየድ ዘሎ ናይ ኲናት ወፍሪ ክቕጽል ልዑል ጸቕጢ ክገብሩ ጸኒሖም እዮም። ነዚ እውን ዋና ምኽንያት እቲ ኲናት ብቐዋምነት ምብቃዕን ንኔታንያሁ ኣብ ናይ ውሽጢ ሃገር ፖለቲካ ከቢድ ዝኾነ ወጥሪ ከምጽኣሎም ስለ ዝኽእል እዩ። ብፍላይ ድማ ንሳቶም ፕሬዚዳንት ትራምፕ እቲ ኲናት ክጅመር ከሎ ካብ ዘቐመጥዎ ሽቶታት ሓደ እኳ ኣብ ውሽጢ ኢራን ክዕወቱ ብዘይምኽኣሎምን ከቢድ ዝኾነ ስግኣት ተደቂኑሎም ተባሂሉ ኣሎ። ናይ እስራኤል ልዑላት ናይ ኢራን መራሕቲ ናይ ምቕታል ስትራቴጂ ኣጸቢቑ ይፈልጥ ዝነበረ ናይ ፕሬዚዳንት ዶናልድ ትራምፕ ምምሕዳር፣ ሓሊፍናዮ ዘለና ወርሒ ሚያዝያ ኣሜሪካን ኢራንን ኣብ ናይ ተኹሲ ደው ምባል ስምምዕ ድሕሪ ምብጻሐን እውን እቲ ስግኣት ዝያዳ ወሲኹ ነይሩ ዝበለ ኒውዮርክ ታይምስ፣ ሰብ ስልጣናት ጠቒሱ ከም ዝጸብጸቦ እንተኾይኑ፣ ኣብ ልዕሊ ቃሊባፍን ኣራግቺን ክግበር ዝኽእል ዝኾነ ይኹን ናይ እስራኤል መጥቃዕቲ ነቲ ናይ ሰላም ዘተ ሙሉእ ብሙሉእ ከፍርሶ ይኽእል እዩ ዝብል ልዑል ፍርሓት ኣብ ኣሜሪካ ተፈጢሩ ከም ዝነበረን ኣብ እዋን እቲ ዘተ ኩሉ ኣሜሪካ ብተዘዋዋሪ ነቶም ናይ ኢራን ተደራደርቲ እናሓለወቶም ከም ዝነበረት እውን ተጸብጺቡ ኣሎ። ናይ ትራምፕ ምምሕዳር ኣብቲ ዞባ ብዝርከባ ሃገራት ኣቢሉ እስራኤል ክትፍጽሞ ስለ እትኽእል መጥቃዕቲ እውን ንኢራን ናይ ቅድሚ መጠንቀቕታ ዝርዝር ሓበሬታ እውን ከይተረፈ ከም ዝሃበ ኣመልኪቱ። ናይቲ ስግኣት መጠን ኣዝዩ ልዑል ካብ ምዃኑ ዝተላዕለ ናይ ኢራን ምክትል ፕሬዚዳንት ጄዲ ቫንስን ምስ ዝምራሕ ናይ ኣሜሪካ ልኡኽ ጉጅለ ንምምይጥ ቃሊባፍን ኣራግቺን ናብ ኢስላማባድ ኣብ ዝገበርዎ ጉዕዞ፣ እስራኤል መጥቃዕቲ ኣብ ልዕሊ እታ ነፋሪት ነፋሪት ክትገብር ትኽእል እያ ኢላ ፈሪሓ ከም ዝነበረትን እቲ ታሪኻዊ ጉዕዞ ክዕወት ዝኽእል ኢራን ኣብ ቀጠር ኣብ ፓኪስታን መንጎኝነት ካብ ዩናይትድ ስቴትስ ሓያል ናይ ጸጥታዊ ውሕስና ድሕሪ ምርካባ ከም ዝኾነ ተጸብጺቡ ኣሎ። ይኹን እምበር እዞም ውሕስነታት ጥራዮም እኹላት ከም ዘይነበሩ እውን ከይተረፉ ዘ ኒውዮርክ ታይምስ ጸብጺቡ ኣሎ። ኒውዮርክ ታይምስ ከም ዘብርሆ እንተኾይኑ እቲ ፍርሓት ኣዝዩ ልዑል ብርኪ በጺሑ ስለ ዝነበረ ፓኪስታን ንቃሊባፍ ዓርከችን ዝሓዘት ናይ ኢራን ነፋሪት ካብ ደቡብ ኢራን ኣልዒላ ክሳብ ኢስላማባድ ክሳብ እትዓርፍ ንምስናይ ናይ ምክልኻል ሓለዋ ንምግባር እውን ከይተረፈ ተገዲዳ ከም ዝነበረት ናይ ኢስላማባድ ጦር ኣዋፈርቲ እናሰነየት እታ ነፋሪት ካብ ኢራን ተላዒላ ኢስላማባድ ፓኪስታን ክሳብ እትዓርፍ ብዝለዓለ ዕጀባ ከም ዝነበረ እውን ተጸብጺቡ ኣሎ። ክልተ ናይ ኣሜሪካ ሰብ ስልጣናት ኒውዮርክ ታይምስ ጋዜጣ ከም ዝነገርዎ ክልል ለቒቓ ከም ዝወጸት እስራኤል ነታ ነፋሪት ንምውቃዕን ከም ዝሓሰበትን ዘርኢ ሓበሬታ ናይ ኣሜሪካ ናይ ስለላ ሓይልታት በጺሕዎ ናይ ኢራን ናይ ስለላ ሓይልታት እቲ ሓበሬታ ኣሕሊፎም እውን ከም ዝነበሩ ገሊጹ። ኣብቲ እዋን እውን ክልተ ናይ እስራኤል ናይ ኲናት ጀታት ካብ ደቡብ ኢራቅ ጥቓ ብወገን ምዕራብ ናይ ኢራን ናይ ኣየር ሓይሊ ክልል ጥሒሰን ብምእታው ነታ ነፋሪት ንምውቃዕ ጻዕሪ እኳ እንተገበራ እታ ነፋሪት ግና ብወታደራዊ ጀታት ተዓጂባ ስለ ዝነበረት እስራኤል ነታ ነፋሪት ክትወቅዕ ከይከኣለት ተሪፋ ኣላ ተባሂሉ ኣሎ። እዚ ኣዝዩ ሓደገኛ ዝተባህለ ናይ እስራኤል ምንቅስቓስ ንምኽሻፍ ክበሃል ነታ ናይ ኢራን ነፋሪት ካብ ደቡብ ፓኪስታን ቀረባ ናብ ዝኾነ ናብ ማሻድ መዕርፎ ነፋርቲ ናይ ህጹጽ ግዜ መዕረፎ ክትዓርፍ እውን ከይተረፈ ተገዲዳ ከም ዝነበረት ኣሜሪካ እውን ኣብዚ ኩሉ ሓለዋ ውሽጢ ልዑል ምንቅስቓስ ገይራ ንናይ ኢራን ተደራደርቲ ከም ዝሓለወቶምን ተመልኪቱ ኣሎ። ቃሊባፍ ናይ ልኡኽ ጉጅለኦም ቀጻሊ ዝኾነ 8 ሰዓታት ናብ የብስ ምድሪ ትራንስፖርት ጠቂሞም እዮም ብዝለዓለ ጥንቃቐ ናብታ ዋና መዲና ቴህራን ንምጉዓዝ ተገደዱ ኢሎም። ካብቲ ግዜ ንደሓር ናይ ኔታንያሁ ምምሕዳር ነዚ ተግባር እዚ ከይድገም ናይ ኣሜሪካ ፕሬዚዳንት ዶናልድ ትራምፕ ብጥብቂ ከም ዘጠንቀቕዎም ዝተጸብጸበ ክኸውን ከሎ ቃሊባፍ ንዓርኬችን ምስ መንጎኛታት ምስ ኣሜሪካ ሰብ ስልጣናትን ኣብ ዝገብርዎ ዘተ ዙርያ ኣብ መላእ ዞባ ጉዕዞኦም ብዘይተወሳኺ ናይ ጸጥታ ስግኣት ክቕጽል ንምግባር ኣሜሪካ ንናይ ኢራን ተደራደርቲ ልዑል ሓለዋ እናገበረት ከም ዝኾነት እውን ኣመልኪቱ። ብተመሳሳሊ ዜና ናይ ሮይተርስ ዜና ወኪል ሓሊፍናዮ ዘለና ወርሒ መጋቢት እቲ ኲናት እናተኻየደ ኣብ ዝነበረሉ እዋን ሓደ ናይ ፓኪስታን በዓል ስልጣን ጠቒሱ ከም ዝጸብጸቦ ፓኪስታን ኣሜሪካ ነዞም መራሕቲ እዚኦም ዕላማ ከይትገብር ካብ ዝሓትት ድሕሪ እውን እስራኤል ንዓባስ ኣርኬቺ ካብ ናይ ቅትለት ዝርዝር ክተውፅኦ ኣሜሪካ ልዑል ዝኾነ ጸቕጢ ገይራትላ ኣላ ኢሎም። እቲ በዓል ስልጣን ከም ዝበሎ እንተኾይኑ ኢስላማባድ ንዩናይትድ ስቴትስን ጽኑዕ መጠንቀቕታ ሂባ ዝነበረት ክትኸውን ከላ ካብቶም ክልተ መራሕቲ ሓዲኦም ወይ ክልቲኦም እንተተቐቲሎም ብዛዕባ እቲ ናይ ተኹሲ ደው ምባል ስምምዕ ዝተሓጋገዝ ካሊእ ኣብ ውሽጢ ኢራን ዝተርፎ ምንም ዓይነት ሰብ ኣይክህሉን እዩ ኢላ። ካብቶም ክልተ መራሕቲ ሓዲኦም ወይ ክልቲኦም እንተተቐቲሎም ብዛዕባ እቲ ናይ ተኹሲ ደው ምባልን ስምምዕ ዝተሓጋገዝ ካሊእ ኣብ ውሽጢ ኢራን ዝተርፍ ምንም ዓይነት ሰብ ኣይክህሉን እያ ኢላ ነይራ። ብምዃኑ እውን ኣሜሪካ ንእስራኤላውያን ናብ ድሕሪት ክምለሱ ሓቲታቶም እያ ክብሉ እቲ በዓል ስልጣን ወሲኾም። እዚ ከምዚ ኢሉ እናሃለወ ናይ ኣልጀዚራ ዜና መርበብ ሎሚ ለይቲ ብዘጠናኸሮ ሰፊሕ ትንተና ኣብ መንጎ ኣሜሪካን እስራኤልን ወገን ኣብ ልዕሊ ኢራን ድሕሪ ዝተኸፈተ ኲናት ናይ ባህሪ ሰላጤ ወሽመጥ ሃገራት ናይ ጸጥታ ሽርክነቶም ንምስፋሕን ንምብዛሕን ዝገብርዎ ዘለዉ ጻዕሪ ብዝለዓለ ፍጥነትን እናዓበየ ይርከብ ክብል ብዛዕባ ናይቲ ዞባ ኩነታት ኣመልኪቱ ኣልጀዚራ ሎሚ ለይቲ ብዘውፅኦ ሰበር ሓበሬትኡ ገሊጹ ኣሎ። እቲ ዞባ ናይዚ ኲናት እዚ ዘላቒ ጽልዋ ንምቕላልን ኣብ ዝቃለስሉ ዘሎ ኣብዚ እዋን እዚ እውን ኣብ እዋን ኲናት ናይ ኢራን መጥቃዕቲ ዕላማ ዝነበራ ናይ ባህሪ ሰላጤ ናይ ምትሕብባር ምኽሪ ሃገራት ኣብ ዝሓለፈ ዘይምርግጋእ ውሽጢ ምስ ካልኦት ኣህጉራውያን ሓይልታት ዘለዎ ርክብን ኣብ ምስፋሕ ይርከባ ኢሎም። እቲ ኲናት ቅድሚ ምጅማሩ እውን እንተኾነ ስዑዲ ዓረብ ምስ ፓኪስታን ጽኑዕ ናይ ጸጥታ ስምምዕ ተፈራሪማ ከም ዝነበረት ዝተጸብጸበ ክኸውን ከሎ፣ እዚ ኪዳን እዚ ኣብ ውሽጢ ዞባ ንዘለዉ ካልኦት ሃገራት እውን ክሰፍሕ ከም ዝኽእል ክኢላታት ይግምቱ። ንዓመታት እውን ናይ ባህሪ ሰላጤ ሃገራት ካብ ገለ ናይ ኤውሮፓ ሃገራት ናይ ጸጥታ ስርዓታትን ክግዝኣ ዝጸንሓ ክኾና ከለዋ፣ ምስ ሩስያን ምስ ቻይናን እውን ፈታዊ ርክብ ኣጽኒዐን ኣለዋ። ክኢላታት ከም ዝብልዎ፣ እዚ ኣካይዳ እዚ ሕጂ ብዘሎ ግጭት ምኽንያት ዝያዳ ሱር እናሰደደት እናጸንዐን ይኸይድ። ኣብ ናይ ባህሪ ሰላጤ ሃገራት ትካል ተመራመርቲ ዝኾኑ ጃኮብ ስካልፍ ንኣልጀዚራ ዜና ወኪል ከም ዝተዛረበቶ፣ ሓደሽቲ ናይ ጸጥታ መሻርኽቲ ምድላዋት ማለት ንዩናይትድ ስቴትስ ሙሉእ ብሙሉእ ምትካእ ማለት ኣይኮነን ኢላ። ከም ስዑዲ ዓረብ ንዘለዋ ሃገራት ቀንዲ ቆላሕታ ናይቲ ዞባ ናይ ሓይሊ ሚዛን ምሕላውን ንናይ ኢራን ይኹን ንእስራኤል ናብ ድሕሪት ምስጓጉን እዩ ኢላ። እዚ ማለት ድማ ኣሜሪካ ብፓኪስታን ምትካእ ማለት ኣይኮነን፣ ይትረፍስ ሽርክነት ምብዛሕ ከም ስዑዲ ዓረብን ቱርክን ግብፅን ፓኪስታን ዘለዋ ሃገራት ዘጠቓልል ኳድ ዝተባህለ ጉጅለ ሓድሽ ምውቓር ሓድሽ ቲም እዩ ኢላ። ወሲኻ እውን ናይ ባዕላ ናይ ውሽጢ ሃገር ናይ ምክልኻል ዓቕሚ ምዕባልን ዝያዳ ዞባዊ ናጽነት ምህናጽ እዩ ኢላ። እቲ ኲናት ካብ ለካቲት 28 ጀሚሩ ክለዓል ከሎ ናይ ኢራን መጥቃዕቲ ናይ ኣሜሪካ ወታደራዊ ዘተኣናግዱ ኣብቲ ዞባ ብዝርከባ ናይ ኲናት መዓስከራት ልዕሊ ከምኡ እውን ኣብ ገለ ናይ ባህረ ሰላጤ ሃገራት ኣብ ዝርከቡ ናይ ሲቪል ማእኸላት መዕረፎ ነፈርቲ ናይ ሓይሊ መመንጨውቲ ትካላትን ሆቴላትን እውን ከይተረፈ ዝቕንዓ ነይረን ተባሂሉ ኣሎ። ኣብዚ ወርሒ እዚ መእተዊ እውን ኢራንን ኣሜሪካን ነቲ ኲናት ንምውዳእ ናይ ምርዳእ ስምምዕነት ሰነድ ኣብ ዝበጽሓሉ እዋን እኳ ብናይ ኢራን እስላማዊ ሰውራዊ ሓለዋ ዝምራሕ ናይ ኢራን ጦር ኣብ ልዕሊ ኣሜሪካ ኣብ ዝገብሮ ግጭት ኣብ ባህሬንን ኩዌትን ኣብ ዝርከቡ ዕላማታት ሚሳይላትን ድሮናትን ምትኳሱ ኣይርሳዕን። ካብ ኢራን ወጻኢ ብዙሓት ናይ ባህረ ሰላጤ ሃገራት እውን ናይ እስራኤል ፓኪስታን ወታደራዊ ወፍርታት ከም ዓብዪ ስግኣት ይርእይዎ ኣለዉ። ዝሓለፈ ዓመት ብኣሜሪካ ደገፍ ዝግበር ዝነበረ ናይ ጋዛ ዘተ ስምምዕ ናይ ሓማስ መራሕቲ ንምቕታልን ክበሃል እስራኤል ናይ ቀጠር ዋና ከተማ ዶሃ ብተተኳሲ ደብዲባ ከም ዝነበረት ይፍለጥ። ብዛዕባ ምድብዳብ ቀጠር ብዝምልከት ፕሬዚዳንት ዶናልድ ትራምፕ ኣዝዮም ከም ዝሓዘኑ ኣብቲ እዋን ገሊጾም። ቀጠር ካብ ኔቶ ወጻኢ ንዝኾነት ናይ ኣሜሪካ ቁልፊ መሻርኽቲ ብምዃና እውን ነቲ መጥቃዕቲ ኣይጽደቕክዎን ወይ ቅድሚ ፍልጠት ኣይነበረንን ብምባል ኣስተባሂሎም እዮም። ተመራመርቲ ጃኮብ ስካለፍ ወሲኾም ከም ዝበለቶም ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ንምግባር ምውሳናን ከምኡ እውን ናይ ኢራን ሓይልታት ናይ ሁርሙዝ ናይ ባሕሪ ወሽመጥ ክሳብ ምዕጻው ዝበጽሕ ስጉምቲ ብምውሳድን ኣብ ልዕሊ ዓረብ ገደል ዝገብርዎ ናይ መጥቃዕቲ ንናይ G6 ኣባላት ሃገራትን ርእይቶ ዘይፍለጠ ከቢድ ናይ ጸጥታ ቅልውላው ከም ዝፈጠረለን ኣርድየን። ናይ ኣሜሪካን እስራኤልን ኣብ ልዕሊ ኢራን ዝገብርዎ ኲናት ኣብ ናይ ባህረ ሰላጤ ሃገራት ዘሕድሮ ኣዝዩ ኣሉታዊ ጽልዋ ገለ ናይ ዞባ ዋና ከተማታት ኣብ ኣሜሪካ ጥራይ ካብ ዝተንጠልጠለ ናይ ጸጥታ መዋቕር ክርሕቓ ኣእሚንወን ከሎ ክብል ኣልጀዚራ ተዛሪቡ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።